ሰላም፣ ከመይ ትቕንዩ ክቡራትን ክቡራንን? እዚ ወትሩ ብሰዓት ዝፍኖ መደብና እዩ፣ መደብ ዕላል ጥበባት። ናይ ሎሚ ጋሻና ዝተፈላለዩ ተመክሮ ዘለዎ፣ ኣዝየን ብዓይነተንን ብብዝሐንን ፍሉያት ዝኾና መጽሓፍቲ ዝደረሰ፣ ብሞይኡ ድማ ሓኪም ዝኾነ ጋሻ እዩ፣ ዶክተር ክብረኣብ ፍረ። ምክታልኩም ብምዕዳም ናብ መደብና ክንሰግር። ፈለማ ዶክተር፣ ዕድሜና ኣኽቢርካ ኣብዚ ምምርካብካ ብስም ተኸታተልቲ ኤሪ ቲቪ፣ ብፍላይ ከኣ መደባት ዕላል ጥበባት የመስግነካ። ብምቕጻል ዶክተር፣ ኣብ ዝተፈላለየ ሞያ ዘለካ፣ ብዓቢኡ ነቲ ሞያኻ ድማ ብምጥማር ነቲ ናይ ድርሰት ስራሕ ተካይድ ሞያተኛ ኢኻ። ናይ ሎሚ ኣርእስትና ዝያዳ ኣተኩሮ ንገብረላ ኣብታ ባቢልዮን እትብል መጽሓፍካ ክትከውን እያ። ቅድሚኡ ዝተፈላለየ ድርሰታት ነይረናኻ እየን። ንኣብነት ከም ኣይድስ ትብል ነይራትካ፣ ናይ ጥፍኣት ስጉምቲን ካልኦትን። ድሒራ ዝመጸት ባቢልዮን ግን ብመንእሰያት ዝያዳ ተፈታዊት ዝኾነት፣ ብዕምቆታ ድማ ፍልይ ዝበለት እያ። እስከ ካብ መበገስታ ክንፍልም፣ መሰረት ሓሳብ ናይ መጽሓፍ ባቢልዮን እንታይ እዩ? እወ፣ ኣብቲ ሽዑ ዝነበረ ግዜ ብዙሕ ዓይነት ዘረባታት ነይሩ እዩ፣ ብዙሕ ዓይነት ኣተሓሳስባታት ነይሩ እዩ። ባቢሎን ንመጀመርያ ግዜ ዝወፀት ኣብ 1995 ኣቢላ እያ። ግን እቲ ምድላዋታ፣ እቲ ንዓኣ ክፅሕፍ ዝወሰደ ግዜ ሓደ ክልተ ሰለስተ ዓመት ኣቢሉ ወሲዱ እዩ። ኣብቲ እዋን እቲ ድሕሪ ናፅነት ስለ ዝነበረ፣ 91፣ ብሕልፊ ብሕልፊ ብሸነኽ ኢትዮጵያ ብዙሕ ዝስማዕ ነገራት ነይሩ። ከመይ ገይራ ኤርትራ ትንጸል? ከመይ ገይርና ንሕና ብዘይ ወደብ ንተርፍ፣ ንሳቶም ከኣ ክልተ ወደብ ሒዞም? ከመይ ገይሮም 4 ሚልዮን ሰባት ክልተ ወደብ ሒዞም፣ ንሕና ከኣ 50 60 ሚልዮን ኮይንና ወላ ሓንቲ ደይብልና እንዳተባሃለ ዝዝረብ ነይሩ። ሓንሳ ሓንሳ እውን ትሰምዕ ነኖ። ፈጺማ ክትከይድ የብላን፣ ብዝኾነ ይኹን መገዲ ኤርትራ ናብ ኢትዮጵያ ኣዲኣ ክትምለስ ኣለዋ ዝብል ኣተሓሳስባታት ነይሩ። እዚታት ሽዑ እንታይ እዩ ደስዕበልካ? እሞ እዛ ዓዲ ለካ ጥራይ ናጽነት ምርካብ ጥራይ ጥቕሚ የብሉን። ዝጻብኡዋ ሰባት እውን ክህልዉ ይኽእሉ እዮም። እዚኣቶም ብንእሽቶ ብንእሽቶ እዮም ዝጅምሩ ዘለዉ። ደሓር ግን ብዓብዩ እውን ክመጽእ ዝኽእል፣ ነዛ ዓዲ ብጸገም ከውድቕዋ ዝኽእሉ ሰባት እውን ክህልዉ ይኽእሉ እባ እዮም ኢለ ሓሲበ። ኦኬ፣ ደሓር ነዚ ከም ልብ ወለድ ገይረ እስኪ ደይጽሕፎ፣ ደይሪኦ፣ ብኸመይ እዩ ክኸውን ዝኽእል ዝብል ኣተሓሳስባ እዩ መጺኡኒ። ስለዚ ኣብ ኣዲስ ኣበባ ዘለዉ ሰባት እዮም ነዚ ሸርሒ እዚ ዝጅምርዎ። ግን ንኽፍጸም ከኣ ኤርትራውያን ብገንዘብ ኣደዓዒሶም ከእትዎም ዝኽእልሉ መገዲ ክህሉ ይኽእል እዩ ዝብል ኢና መጺና። ስለዚ እቲኦም ኢትዮጵያውያን ከም መወልቲ፣ ከምቲ ነቲ ሸርሒ ከኣ ወደብቲ፣ እቶም ኤርትራውያን ከኣ ገንዘብ እንዳተቐበሉ ነቲ ንሳቶም ዝወደብዎ ሸርሒ ተግባራዊ ናይ ምግባር ስራሕ እዩ ተዋሂቦም። ሕጂ ካብኡ ሓንሳ እዚኣ እታ ፕሎት እያ ወይ ከዓ እታ ሸርሒ እያ። እታ ሸርሒ እንተ መፅያ እቲ መፅሓፍ ክትፅሕፍ ፀገም የብሉን። ስለዚ ንሕና እንታይ ኢና ጌርና፣ እቲኦም ሸራሕቲ እቲ መደቦም እቲ ፕሮጀክቶም ፅሒፎም ወዲኦም፣ ኣብ ኤርትራ እውን ነቶም ቅድሚ ናፅነት እዮም እዚ ዝሓስቡ ዘሎ። ኣብ ኤርትራ ከዓ ንዖም ዘድልዎም ብገንዘብ ከታልልዎም ዝኽእሉ፣ ንዳሕራይ መዓልቲ እውን ስልጣን ክትረኽቡ ኢኹም፣ ድሕሪ ኤርትራ ተመሊሳ ንስኻትኩም እቶም ዝለዓሉ ሰበ ስልጣን ኣብ ኤርትራ ክትኮኑ ኢኹም ኢሎም ምስ ኣተላልዎም ኣብታ ማሕበሮም ይኣትዉ። ግን ሓደ መዓልቲ ሃንደበት እታ ናታቶም ሰነድ ሃንደበት ሓደ ሳሙኤል ዝበሃል ቀደም ተጋዳላይ ዝነበረ ኣዝዩ ንፉዕ ምሁር ወዲ እዩ፣ ንዓ ይረኽባ። ንዓ ምስ ረኸባ ይስንብድ። ንሱ ይርኢ ነይሩ እዩ። ብኸመይ እዩ? እንታይ እዩ ኮይኑ እዚ ዓዲ? ኣብ ጋዜጣ ጽሓፍ፣ ኣብ ገለ ጽሓፍ፣ ተጋደልትን ህዝብን ሓደ ኣይኮነን፣ ከም ማይን ዘይትን ኮይኑ ገለ መለ ዝበሃል ብዙሕ እንታይ ሽሙታት መጽእ ነይሩ። ንዑ ብዙሕ እዩ ዘተሓሳስቦ እዚ። እንታይ እዩ እቲ ጸገም? እንታይ እዩ እንዳበለ ክመራመር ክመራመር ሓደ መዓልቲ ነታ ሰነድ ይረኽባ። እታ ሰነድ ምስ ረኸባ እንተረኣየ እቲ ኩሉ ናታቶም ምስጢር ናብኡ ይርእዮ። መን እዩ? ሕጂ ብዙሓት ሰባት ኣብ ሽዑ ዝነበሩ፣ ኣብ ስልጣን እውን ዝነበሩ ሰባት ኣብኡ ኢንቮልቭድ ክኾኑ ይኽእሉ እዮም ብዝብል ኣተሓሳስባ ናብቲ ናይ ብሓቂ ሓደ ነገር ክገብር ወይ ከዓ ነዞም ሰባት እዚኣቶም ጠጠው ከብሎም ዝኽእል በዓል ስልጣን ከብፅሓ፣ ንሳቶም ከዓ ከም ተሰርቀት ምስ ፈለጡ ነታ ሰነዶም ክመልሱ፣ ከይበፅሐት ከላ ኣብቲ ዝደልዮ ዘሎ ሰብ ከይበፅሐት ክመልሱ፣ ከምዚ ናይ ድሙን ኣንጭዋን ምትህድዳን እዩ ነይሩ። ብዙሕ እንታይ ሽሙ እዩ ዝግበር። ኣብ መወዳእታ ግን እሱ ይዕወት። እቲ ቀንዲ እንታይ ሽሙ ሕመረት ናይታ እንታይ ሽሙ እዚ እዩ። ሕራይ፣ እዚ ምናልባት ምስቲ ኣብ መወዳእታ 80ታት ዘጋጥም ዝነበረ ወይ ድማ ናብ ዕራርቦ መግዛእቲ ዝነበረሉ እዋናት ዝረአ ብዙሕ ምንቅስቃሳት ነይሩ እዩ። ንህዝቢ ኤርትራ ብብዙሕ መገድታት ከፋፊልካዮ ምጽናሕ፣ እታ ርጉጽ ዝኾነ መድረኽ ናጽነት ከኣ ምግምማዕ ዝብል። እዚ ኣብ መሰረት ሓሳብ ምስቲ ናትካ ተኣሳሲርካ ዘቕረብካዮ ድርሰት እንታይ ምውሳኽ ነይርዎ? ምናልባት እቲ ኣከፋፍላ ዝብል ኣተሓሳስባታት ነቲ ኣብቲ ዛንታን ድሒርካ ከምቲ ዝጠቐስካዮ ዝቐጸለ ገለገለ በጫቕታታት ምስኡ እንታይ ምትእስሳር ነይሩ? ኣብኡ እዩ ትጅምር። ኢንፋክት እታ መጽሓፍ እንድሕሪ ርኢኻያ፣ እቲ መጀመርያ ክትጅምር ከላ እውን ቅድሚ ናጽነት ዝነበረ ፕሎት እያ ትነግር። እዚ ሕጂ ዝበልካዮ ኩሉ ነይሩ እዩ። ሽዑ እዚ ምግምማዕ፣ ፈላሊኻ ንኣቶም እንታይ ሽሙ ምግባር፣ ይሄ የኛ ነው፣ ይሄ ጠላት ነው፣ ይሄ ሻዕቢያ ነው፣ ገለ ብዙሕ ከምኡታት ነይሩ እዩ። ካብ ኩሉ ዝዓበየ ከዓ ሽዑ እዚ ናይ ቆላን ደጋን ዝብሎ ናይ ምፍልላይ መስርሕ ነይሩ እዩ። እሱታት ኩሉ ኣብኡ ኢንፋክት ብዛዕባ ናይ ቆላን ደጋን ኣብታ መጽሓፍ እውን ኣሎ። እሱታት ጌርካ ምፍልላይ ፓርት ናይቲ ፕሎት እዩ ነይሩ። እቶም ኣብ ኢትዮጵያ ኮይኖም ነዚኣ ሽርሒ እዚኣ ዝፈጸምዋ ነዚ ኩሉ ኢንተንድ ምግባር እዩ። ነቲ ህዝቢ ኤርትራ እውን ብምፍልላይ ብሃይማኖት ይኹን ብቆላ ደጋ ይኹን ብብዙሕ መገድታት ክፈላልይዎ እዮም ሓሲቦም። ኣብቲ ፕሎት እንተተራእየት እውን ንሳ እያ፣ ከማ እያ ዘላ። እታ ዝገበርዋ ሽርሒ ንሳ እያ ዘላ። ንሳ። ሕራይ፣ ኣተሃናንጻ ዛንታ ከመይ መሪጽካዮም እቶም ገጸ ባህርያት ከ? ሕጂ ኣብኡ ብዙሕ ጸገም ኣይነበረን። እቶም ኢትዮጵያውያን ናቹራሊ ሰበ ስልጣን እዮም ዝኾኑ። ገሊኦም ሰብ ገንዘብ ገለ በለ እውን ኣብኣቶም ዝኣተዉ ኣለዉ። እቶም ምስኦም ክሰርሑ ዝመረፅዎም ግን፣ ዝተመርፁ ሰባት ግን ኣፅኒዖም እዮም መሪቦም። እቲ ሓደ ሕጂ ንምሳሌ ኣብቲ ሜን ሓደ ኮሎኔል እዩ ናታቶም ሬፕሬዘንታቲቭ ኣብዚ ነይሩ። ሕጂ ኣብኡ ኣብቲ ንሱ ዝሰርሖ ትካል እዩ ዝሰርሕ ነይሩ። ስለዚ ኣፀቢቑ ይፈልጦ እዩ። ንብዙሕ ዓመታት ነቲ ሰለሙን ዝበሃል ኣብኡ ዘሎ ሓደ ካብቶም ቀንዲ ገፀ ባህርያት ኣብቲ ትካል ብዙሕ ዓመታት እዩ ሰሪሑ። ወላ ሓደ ቆሊሕ ዝበሎ ሰብ ኣይነበረን፣ ወላ እሱ እውን ኣይበሎን። ዳሕር ኦል ኦፍ አ ሰደን እዚኣ ሸርሒ እዚኣ ክትመፅእ ከላ ግን ንዕኡ ኣብ ገዝኡ ፀዊዑ፣ ንስኻ እዚ ኩሉ ዝሰራሕካ፣ እዚ ኩሉ ዘበርከትካ ከለኻ ንዓ ክንዳኻ ዘይኮኑ፣ ዘይበቕዑ፣ ዘይጠቕሙ ሰባት ኣምሓሩ ጥራይ ስለ ዝኾኑ፣ ኢትዮጵያውያን ጥራይ ስለ ዝኾኑ ኣብ ልዕሌኻ ሰዲዶሞም። ንስኻ ከኣ ተጎዲእካ፣ ይፃወተሉ እዩ ዘሎ። ሕጂ ብእንታይ ሽሙ ገይሩ እቲ ዝግባኣካ ደሞዝ እውን ኣይረኸብካን። ግን ሕጂ ንሕና ዝርዳእና ኤርትራ ነፃ ክትከውን እያ፣ ደፊኒትሊ። ኢትዮጵያስ ንዓኣ ሒዛ ክትነብር ኣይትኽእልን እያ በዚ ዘላቶ ኩነታት። ስለዚ ንዓኻ ንዳሕራይ መዓልቲ እውን ኣብ ስልጣን ክትሓኹረሉ ትኽእል መገዲ ስለ ዘለካ ኢሉ እዩ እንታይ ሽሙ ዝገብሮ። ከምኡ ከዓ ካልኦት ከዓ ገይሩ። ሓደ ሓሙሽተ ሽዱሽተ ሰባት እዮም ንሳቶም ክስታይ ገይሮም መልሚሎሞም። ንዓቶም ከዓ ሓደ 500 ፔጅ ዘለዎ እቲ ናይ ሸርሒ ሰነድ ሂቦሞም ብኡ ገይሮም እዮም ዘዋፍርዎ ነይሩ። ሕጂ ንሕና እቲ ገፀ ባህርያት ክንደሊ ከለና እዞም ሓሙሽተ ሰባት ኢና ኣውራ እንታይ ሽሙታት ገይርና። ድሓር እቶም ካልኦት ምስኦም ዝሰርሑ ብዙሕ ሮል ዝፃወቱ ስለ ዘይኮኑ ኣብኡ ከለኻ ከዓ ትሰኳኩዖም ትኽእል። በቲ ሓደ ሸነኽ ከዓ ሽዑ ሳሙኤል እዩ። ሳሙኤል ከዓ እሱ እቲ ቀንዲ መራሒ ዛንታ። ተሳዋይ ወይ ከዓ ተዋሳኣይ ኣብኡ ንፉዕ እዩ፣ ሃገራዊ እዩ፣ ብዙሕ እዩ ዝግደስ ብዛዕባ ዓዱ። ኣብ ኣዲስ ኣበባ እዩ ዝመሃር ነይሩ። ሓደ ግዜ እውን ኣብቲ ኣዲስ ኣበባ ተምሃራይ ከሎ፣ ናይ ሳይንስ ተምሃራይ ከሎ ኣብቲ ፖለቲካ፣ ኣብቲ ናይቲ ካምፓስ ፖለቲክስ ብዙሕ እዩ ዝዋሳእ። ሓደ መዓልቲ ብዛዕባ ዲሞክራሲ ገለ ክዛረቡ ከለዉ ኣብኡ ኣትዩ ዲሞክራሲ ንኢትዮጵያ ዝብል ኣርእስቲ ኣልዒሎም ክዛረቡ ከለዉ ንሱ ናብኡ ኣትዩ ሕምትታትታኽ ኣቢሉሎም ጸሊኦሞ ብዙሕ እውን ክጻብኦ ደልዮም ነይሮም። ኤኒሃው ስርሑ ወዲኡ ኣብቲ ዝነበሮ ትካል እንዳሰርሐ ከሎ እቲ ዝሪኦ ዝነበረ ኩሉ ሕማቕ ነገር፣ ስነ ስርዓት ዘይሓዘ፣ እሱ ከዓ ኣብኡ ኮፍ ኢሉ ተማሂሩ ከሎ ከምዚ ቡምባ ናይ ማይ መተሓላለፊ ጥራይ፣ ንሱ ከዓ ነቲ ንሳቶም ዝህብዎ ስራሕ ንዑ ፈሪሙ ጥራይ ኣብ ካልእ ምሕላፍ ምስ ኮነ ተበሳጭዩ ሰኽራም ኮይኑ ጂን እንዳበለ ጥራይ ሰቲ ሰቲ ነይሩ። ሓደ መዓልቲ ግን ብሓደ ሓደ ምኽንያታት እቲ ዝነበሮ ጸገም ተረዲኡ ድሕሪ ሕጂ ሰትን ኢሉ ነስመራ ክቅየር ኢልዎም። ኣብዚ ብዙሕ ዕድል ከሎካ ከመይ ጌርካ ኣስመራ ትቕየር ኢሎም፣ ደሓን ኣስመራ የድሊ ኢሎም መጺኡ ናብዚ። ኣብዚ እንዳሰርሐ ከሎ ተመልሚሉ ናይ ህዝባዊ ግንባር ኣባል ኮይኑ ኣብዚ ብዙሕ ይሰርሕ ነይሩ። ሓደ ሓደ መዓልቲ ግን ሰበይቱን ክልተ ደቁን ኣብ ሓደ ፓሎ ዝተኣስረ ፈንጂ ነይሩ ኣብ ጥቓ ገዝኦም። ንሱ ቢሉ ንኩሎም ምስ ቀተሎም ብጣዕሚ ብዙሕ ሓዘንን ተሽሙን ኮይኑ ካብኡ ሒዞሞ ንሜዳ ከይዶም ኣብ ሜዳ ብዙሕ ወዲኡ ምስ ተመልሰ ካብ ሜዳ ድሕሪ ናጽነት ሽዑ እዩ ዘይርድኦ ዘሎ። ሽዑ እዩ ካብ ሓደ መስሪያ ቤት እንዳተሰርሐ ከሎ ናይታ ትካል ሓላፊ ዝነበረ ኣባል ናይቶም ናይ ባቢሎን፣ መስርሒ ባቢሎን እዩ ነይሩ። ኣብ መንጎ ጸዊዕዎ ንዕኡ ናብኡ ኣብታ ኦፊሱ ክኣቱን እቲ ሰብኣይ፣ ኤፒለፕሲ ሒዝዎ፣ እዚ ሕማም ባርያ ዝብልዎ ሒዝዎ ክወድቕን ሓደ ኮይኑ ኣብ ኢዱ ከዓ እታ ሰነድ ናይታ ባቢሎን ነይራ። እሱ ሽዑ እዩ ንዓ ረኺብዋ። ነቶም ሰብኣይ ኣብ ሆስፒታል ሰዲዱ ነታ ሰነድ ሒዙ፣ ድሓር ኣብዚ ኩሉ ተሽምተት ዝኣቱ። ቁም ነገር ወይ ድማ እታ ጭብጢ መልእኽቲ ናይዛ ድርሰት ከ እንታይ እዩ? እቲ ቀንዲ ቁም ነገር ወይ ጭብጢ ናይዛ ድርሰት እንታይ እዩ? ሰብ ክዘናጋዕ ከም ዘይብሉ፣ ናጽነት ረኺብና ኢልካ ኣብኡ ከም ዘይውዳእ፣ ድሕሪ ናጽነት ዘሎ ካብቲ ንናጽነት ዝተወጋኸ ዝበለጸ መስርሕ ከም ዘድልየካ እዩ። እቲ ህዝቢ ባዕሉ ነቲ ናጽነቱ ክዕቅቦ እንተዘይክኢሉ ከዓ እንደገና ተመሊሱ ከዓ ኣብ መግዛእቲ ከም ዝኸይድ፣ ስለዚ ክጥንቀቕ ከም ዘለዎ እያ ጥራይ ትነግር። ምናልባት ምስኡ እውን ገለ ገለ ቴክኒካት ኣብኡ ዝቐረበ እንታይ እዩ? ሰብ ንሰብ ከመይ ገይሩ ከይተረድኦ የስድዖ ዝብል ኣገባባት እውን እሱታት ኣሎ። ካብተን ቁም ነገር ናይታ መጽሓፍ እያ። It's true። ሓቂ። ምናልባት ምስቲ ድሒሩ ዘጋጠመ ኩነታት ብምትእስሳር፣ እቲ ድሒሩ ዘጋጠመ፣ ብ98 ዘጋጠመ ወራር፣ ምስኡ ብምትእስሳር እዛ መጽሓፍ እዚኣ ከም ሓንቲ ትንቢታዊት ድርሰት ክንሰምያ ንኽእል ኢና። ጠቕሚ ናይ መጽሓፍ እውን ንሱ እዩ፣ ኣቐዲሙ እዩ ስለ ዝርኢ። ንስኻ ከም ደራሲ ኸ ነዛ መጽሓፍ ሽዑ ምስቲ ኩነታት ተኣሳሲርካ እንታይ ዓይነት ትርጉማት ሂብካያ? ወይ ድማ ከመይ ኢኻ ነቲ ኩነታት ተረዲእካ ብድሕሪኡ? ከምዚ ብዓቢኡ ይመጽእ እዩ። ኣብ ብርቱዕ መስዋእትነት ስንክልናን ዘስዓበ ውግኣት መጽእ እዩ ኢለ ብዙሕ እንታይ ሽሙ ይነበረንን ሓቂ እዛ። እንተኾነ ግን እዚ ዘይምርድዳእ ከም ዝመጽእ ፍሉጥ እዩ ነይሩ። ሕጂ ዩዥዋሊ ከም ክስታይ ጌርካ ኣይተቕርቦን ኢኻ። ከም ሃገር ወይ መንግስቲ ኣንጻርካ ክዋጋእ ዝመጽእ ወይ ሸርሒ ድሽርሒ ጌርካ ኣይተቕርቦ። ኢንዲቪጁዋልስ ክትገብሮ ትኽእል ኢኻ። ብሕተ ሰባት ፕላን ይገብሮ የብልዎ። ግን ብዓቢኡ ኸዓ ብመንግስቲ ደረጃ ይኹን ብሚኒስትሪ ደረጃ ብዝኾነ ይኹን ደረጃ እውን ክመጽእ ይኽእል እዩ። ስለዚ ስኒ እቲ ሽዑ ዝረኣናዮ ነታ መጽሓፍ ከም ሸርሒ ክኸውን ዝበልናዮ ኤግዛክትሊ እሱ እዩ ኸዓ ሃፕን ገይሩ። እሱ እዩ ኸዓ ሃፕን ገይሩ። እቲ መልዓሊ ናይቲ ውግእ ወይ እቲ መልዓሊ ናይቲ ግጭት ኢማቴሪያል ንዓይ። ግን ኣትሊስት ነዚኣ ዓዲ እዚኣ ብሰላም ከይትነብር ዝመጽእ ሸርሕታት ክህሉ ከም ዝኽእል ኢና ሽዑ እንተሽምተት ንገብር ነርና። ከምኡ ኸዓ መጺኡ። ኣብ መንእሰያት ዝያዳ ክትፍትዋ እያ ዝብል ግምት ከ ነይርካ ዶ? ኣነ በቲ ናተይ ዝሪኦ፣ ብዙሕ መጽሓፍ እየ ዘንብብ ነይረ ብንእሽተይ ከለኹ። ድሓር እቲ ዓይነት መጽሓፍ ዝፈትዎ ዝነበርኩ ከምኡ እዩ። ትሪለርስ ዝስሕበካ፣ ኣብ ወንበርካ ኮፍ ኣቢሉ ጥራይ ዝሕዘካ፣ ሓንሳ ሓንሳ ንነዊሕ ግዜ ዘብለካ፣ ከም መንእሰይ እውን ከለኹ። ድሓር እቲ ናይ ፍቕሪ ናይ ገለ ሕጂ፣ ናይ ሕጂ መንእሰያት ኣነ ይፈልጡን ሓቂ ዘረባ፣ ግን ክነግሩ ከለዉ ናይ ክስታይ እዮም ዝፈትዉ፣ ናይ ፍቕሪ እዮም ዝፈትዉ፣ ከምዚ ደረቕ እንታይ ሽሙ ይፈትዉን እዮም ገለ መለ ዝበሃል ዘረባታት ትሰምዕ ኢኻ። ንዓይ ግን ከማይ እንድሕር ኮይኑ፣ ኣነ ሲሪየስ ዝኾነ ትሪለርስ ከንብብ ብዙሕ እየ ዝፈቱ። ስለዚ ምናልባት ሕጂ ዘለዉ መንእሰያት ከምቲ ንሕና ዝነበርናዮ መንእሰያት ኣይኮኑን። እቲ ናታቶም ጸገም፣ እቲ ናታቶም ኩነታት ዲፈረንት እዩ፣ ፍሉይ እዩ። ንሕና ወላ ሓንቲ እንታይ ሽሙ ይነበረና። ንሕና፣ ኣነ ወዲ 25 ኮይነ ካብ ገዛይ እውን ዳርጋ ኣይወፅእን ነይረ። ወዲ 31 ዓመት ኮይነ እየ ወዲ ናይ ሕክምና እንታይ ሽሙ። ክሳዕ ሽዑ መኪና ይፈልጥ፣ ባር ኣትየ ይፈልጥ፣ ገለ ይፈልጥ፣ ወላ ሓንቲ ዝፈልጦ ነገርስ ብጀካ እታ ናይ ትምህርቲ ኣለ። ሕጂ ብዙሕ ይፈልጡ። እሱ ጥራይ ኣይኮነን ከኣ። ብግዜና ኢንተርኔት ዝበሃል የለ፣ ገለ የለ፣ ወላ እታ ቴሌቪዥን እውን ክሳዕ ክንዚ ነበረትን። ሕጂ እቲ ኩሉ ኣብቲ ኢንተርነት ዘሎ ወላ ፓልቶክ ዲኻ ትብሎ፣ ፌስቡክ ዲኻ ትብሎ፣ ኦን ዚ ኣዘር እንታይ ሽሙ ብዙሕ ኢንፎርሜሽን ሂቦም እዩ። ድሓር ምናልባሽ ገሊኦም ኣብቲ ናይ ፍቕሪ ወይ ፎክስ ዝኾነ እንታይ ሽሙ ከድልዉ ይኽእሉ እዮም። ግን ብሃገር ደረጃ ክመፅእ ከሎ እቲ ሲሪየስ ዝኾነ ትሪለር ከዓ እንተኮይኑ፣ ቦር ዘይገብረካ እንተኮይኑ፣ ኣይ ቲንክ ክቕበልዎ ይኽእሉ እዮም ዝብል እምነት ኣሎኒ። ኣብቲ ድሓር ኣነ ኣብ ደገ ክወፅእ ከለኹ ዝረኽቦ ከዓ ብዙሓት መንእሰያት ናይ ብሓቂ ግዱሳት፣ ደንጒኻና ሓንቲ መፅሓፍ ባምፃልና፣ ደንጒኻና ገለ ዝብሉ ትረክብ ኢኻ። ድሓር ኦኬ እምበኣር ብድሓን ተቐቢሎሞ ከም ዘለዉ ሽዑ ትኣምን። ሕራይ፣ ምስኡ እንታይ ተኣሳሲሩ ዝረኣየካ ሓደ ድርቕ ዝበለ፣ ማለት እታ መፅሓፍ ሲምቦል ጌርኩማ ዘለኹም ወይ እታ ሰነድ ከም ኣጀንዳ እንተ ደኣ ተረዲእናያ፣ ኣብ ውሽጢ ናይቲ ኣጀንዳ ከዓ ዝተፈላለየ ኣገባባት ኣሎ። እቲ ክጥቀሙሉ ዝደለዩ ካብ ሓፂር፣ ማእከላይ፣ ነዊሕ ዕላማታት። እዋ። ምናልባት እዚ ከምዚ ዓይነት ተፃብኦ ኩሉ ግዜ ክህልው እዩ። ኣብታ መፅሓፍ ዘካየድካዮ መፅናዕቲ ከሎ ዶ ዶክተር? ምናልባት ሕጂ ኣብቲ መፅሓፍ ገለገሊኡ ክትሪኦ ከለኻ ከይተረዳእካ ዝጨወየካ ኣተሓሳስባታት ኣለዎ። ኣብኡ እውን ብጋህዲ ቀሪቡ ኣሎ። ነዚ ይኸውን እዩ ኢልካ ዘካየድካዮ መፅናዕቲ ኣሎ ዶ? እቲ ተጠቐምካሉ ሜላታት ካበይ ይብገስ? ሓደ ካብቲ ናተይ ደሓን ጠባያት ትብሎ፣ ከምዚ ሕጂ ክነግረካ ዝፀንሑ ብዙሕ መፅሓፍ ምንባብ እፈቱ እየ። ካብኡ ትረክብ ኢኻ። በየን ትኸይድ፣ ከመይ ትኸይድ፣ እቲ ሸርሕታት ከመይ ጌርካ ክትሃንፆ ከም ዘለካ ትእምን። ዝበለፀ ከዓ ፊልምስ ከዓ የረዳእካ እዩ። ድሓር እቲ ትሪኦ ፊልምታት ወይ ኣብቲ መፅሓፍ ትፅሕፎ በቲ ናትካን ነቲ ህዝብኻን ዝርዳእን ዝጠቅምን ጌርካ ክትፅሕፎ ክትክእል ኣሎካ። ኣብኡ ምስ በፃሕካ ፀገም የለን። ሕጂ ሓንቲ ነገር ጥራይ ኣብኡ ክትጥንቀቕ ዘሎካ እዩ፣ እቲ ትጥቀመሉ ቋንቋ ኢኻ ክትጥንቀቕ ዘሎካ። ትጥቀመሉ ቋንቋ እንድሕሪ ነቲ ነባባይ 10 ግዜ ዲክሽነሪ እንዳምፀ እንታይ እያ ማለት እያ እዚኣ ክብል ኮይኑ እቲ ፍሎው የለን ናይ ኣነባባ ኣይመፀሉን እዩ። ፎኩስ ዝርዳእ ጌርካ ተኸታታሊ ጌርካ ክትፅሕፈሉ ክትክእል ኣሎካ። ሕጂ ድሓር ከምቲ ናይ ቀደም ዓይነት ናይ ትግርኛ ፀሓፋይ ኮይንና ንፅሒፍናዮ። ኣብቲ ናይ ቀደም ትጅምር እሞ ድሓር ሰልካ ጥራይ ኢኻ ትቕፅል፣ ትቕፅል፣ ትቕፅል ሰልካ። ኣብዚ ሕጂ እንድሕር ወላ ናይ ባቢሎን ወላ እተን ድሕሪኡ ዝመፃ እንተሪኢኻ ብዛዕባ ተስፋለም እንድሕር ክትዛረብ ፀኒሕካ ካብኡ ዝዘልል ሽዑ ብዛዕባ ሓደ ካልእ ትዛረብ። ካብኡ ትዘልል ድሓር ስፔሻሊ ኣብቲ ቅድም መጀመርያ ክትሃንፃ ከለኻ ነታ መፅሓፍ ብዙሓት ባእታታት እንዲዮም ዘለውኻ ነናቶም ጥራይ ኢኻ ትፅሕፈሎም። ብኸመይ ገይሮም ከም ዝራኸቡ ይትፈልጥ ኢኻ። እዚኣቶም ኣብቲ ማእከል ክትበፅሕ ከለኻ ዳርጋ ቀስ እንዳበሉ፣ ቀስ እንዳበሉ፣ ቀስ እንዳበሉ መርጅ እንዳገብሩ ናብ ሓንቲ ዛንታ ወፂኦም እዮም ንላዕሊ ዝኸዱ። ድሓር ኣብዚ ብዙሕ ክትፅገም ትኽእል ኢኻ። ክትርኢ ኣሎካ። እንታይ ሽሙ ክህልዎ ኣሎ፣ ሓደ ዓይነት ኣወፃፅኣ ክህልዎ ኣሎ። ኣብ መንጎ ጌጋታት ክፍፀም ኣሎ። ብዙሕ ጌጋ ክትፍፅም፣ ንምሳሌ ብዛዕባ ስማት ትጋገ፣ ብዛዕባ ቦታታት፣ ብዛዕባ ገለመለ ትጋገ ኢኻ። ካብታ ኣነ ዝጥንቀቐላ ሓንቲ እንታይ እያ? ሓንቲ ቻፕተር እንድሕሪ ፅሒፈ ኣብታ ካልኣይቲ ቅድሚ ምኻደይ ነዚኣ ቻፕተር ኣፀቢቐ የንብባ። ድሓር ኣብታ ካልኣይቲ ቻፕተር እታ ካልኣይቲ ቻፕተር ክውድእ ከለኹ ካብ መጀመርያ እንደገና የንብቦ። ከምኡ እንዳበልኩ እየ ዝውድኦ። ምስ ወዳእክዎ ሽዑ እንተወሓደ ሓደ ኣርባዕተ ሓሙሽተ ግዜ ከንብቦ ኣሎኒ። ብዙሕ ጌጋታት ከዓ እየ ዝረኽበሉ፣ ግን እንዳተኣረመ፣ እንዳተኣረመ፣ እንዳተኣረመ ይኸይድ። እዚ ዓይነት ኣፀሓሕፋ ኦፍ ኮርስ ካብቲ ዘንብቦ ዝነበርኩ እዩ ነይሩ። እዚ ናይ ፈረንጂ ኣፀሓሕፋ ሕጂ ከምኡ እዩ። ኣሜሪካንስ ክፅሕፉ፣ እንግሊዛውያን ክፅሕፉ ከለዉ ከምኡ እዮም ዝፅሕፉ። እንዳዋሰቡ፣ እንዳዋሰቡ፣ ሓንሳእ ፋሕ ይብል፣ ሓንሳእ ይእከብ፣ ፋሕ ይብል፣ ሓንሳእ ይእከብ። ከምኡ እንዳገበርካ ክትፅሕፎ ከለኻ ድሓር እታ መወዳእታ ትመፅእ መፅሓፍ ግን ፐርፌክት ኮይና እያ ትወፅእ። ዶክተር፣ ምናልባት ኣብዚ እዋን እዚ ባቢሎን ናብ ፊልም ተቐይራ፣ ብመልክዕ ፊልም እውን ተዳልያ ኣላ። ቅድም ከም ሞያዊ ንስኻ ነታ ድርሰት ምስ ኣዳለኻያ፣ ኣብ መንጎ መፅሓፍን ናይ ፊልም ስክሪፕት ንብሎ እንታይ እዩ እቲ ፍልልይ? እቲ ፍልልይ ብዙሕ እዩ። ንሓደ መፅሓፍ ከም ዘሎ ስክሪፕት ክትገብሮ ኣይትኽእልን ኢኻ፣ ፍፁም ኣይከኣልን እዩ። ወላ ብግዜ ተመፀ እውን ወላ ብተሽሙ እውን ኣይጥዕምን እዩ ይኽእል። ስለዚ ንዕኡ ከተሕፅሮ ክትክእል ኣሎካ። ነቲ መፅሓፍ ከይሃሰኻ ከተሕፅሮ ክትክእል ኣሎካ። ድሓር ክሓፅረሉ ዝኽእል እንታይ ሽሙ ኣለዉ እዩ። ባቢሎን ሕጂ 465 ድያ ከምዚ ቢላ እያ ነይራ። ኣብ ምንታይ ኢና ስኩዝ ክንገብራ ክኢልና? ክሳዕ 150 ፔጅ ኢና ስኩዝ ክንገብራ ክኢልና። ኣብዚ ሕጂ ብዙሕ ካብቲ መጽሓፍ ተኣልዮ ኣሎ። ሓንሳ ሓንሳ እንድሕር ንስኻ ኮንካ እቲ ስክሪፕት ራይተር ይሕመካ እዩ። ነቲ ተውፅኦ ይሕመካ እዩ። ኢምፖርታንት እዩ፣ ቨሪ ኢምፖርታንት እዩ። ኣብቲ መጽሓፍ ከኣ ሰንስ ዝህብ እዩ፣ ናይ ብሓቂ ዝስሕበካ እዩ። ግን ኣብ ፊልም ከተውፅኦ ትግደድ፣ ንዕታት ተውፅኦ ኢኻ። ኣብ መጽሓፍ ዲስክሪፕሽንስ ኣሎ። ሕጂ ንምሳሌ ኣነ ንስኻ ናብዚኣ ኮይንና ክንዛረብ ከለና ስለ ንረአ ዘለና ንዓኻ ዲስክራይብ ክገብረካ የድልን እዩ። ተስፋለም ከምዚ እዩ፣ ነዊሕ እዩ፣ ከም ዝበለ ክዳን ተኸዲኑ ገለ መለታት ኣብቲ ፊልም ይትብልን ኢኻ። ኣብ መጽሓፍ ግን ናይ ግድን ኢኻ ትብሎ። ቨሪ ዲስክሪፕቲቭ ይኸውን። ንዑ ኢኻ፣ ብኡ ኢኻ ምኽንያት እዩ ዝነውሕ። ድሓር ፊልም ክሓጽረልካ ኢልካ ኢምፖርታንት ዝኾኑ ነገራት ከተውፅእ የብልካን። ከተውፅኦ ኣይትኽእልን ኢኻ። እዚታት እቲ ፍልልያት ዘሎ። ናይ ግድን ከተሕፅሮ ስለ ዘሎካ፣ ኣየናይ ከተውፅእ፣ ኣየናይ ከተእቱ ከም ትኽእል ክትርዳእ ክኽእል ኣሎካ። ድሓር ስክሪፕት ናይ ገዛእ ርእሱ ንበይኑ ዓይነት ኣጸሓሕፋ ኣለዎ፣ ካብቲ ናይ መጽሓፍ ዓይነት። ናይ ባቢሎን ስክሪፕት ኣነ ባዕለይ እየ ጽሒፈዮ ነይረ። ኣነ ሕጉስ እየ ነይረ፣ ሓቂ ዘረባ ነታ ስክሪፕት ምጽሓፍ እኳ እውን ሕጉስ እየ ነይረ። እዚ እቲ ፍልልይ ዘለዎ። ሕራይ፣ ከመይ ከመይ እሞ ሕጂ ንባዕልኻ ኸ ከመይ ኣስተማቒርካያ? ምናልባት ኣብ ናይ ደገ ዓበይቲ መጽሓፍቲ ዘንበብካዮም ብመጽሓፍ ናብ ተመስሪሖም ብመልክዕ ፊልም ክትሪኦም ከለኻ ኣብ ስምዒት ይኹን ላዛ ይጎድለካ እዩ። መብዛሕትኡ እዋን እውን ካልኦት ጸሓፍቲ ነቲ ስክሪፕት ይጽሕፍዎ እዮም። ብናትካ ተመክሮ ከመይ ትረኽቦ እዚ ከምዚ ምስትምቓር? ሕጂ እንታይ ይመስለካ? እቲ ስክሪፕት ብግቡእ ገይሩ እንተተጻሒፉ፣ ከም ዝምቅር ገይርካ ትጽሕፎ ትኽእል ኢኻ። ይምቅርካ እዩ። ስለምንታይ ብዙሕ ነገር ዝሕግዘካ ኣሎ፣ ነቲ እንታይ ሽሙ፣ ስፔሻሊ እቶም ካራክተርስ ይሕግዙኻ እዮም። ሓደ ሓደ ካብቲ ጸገማት ናይ ዓድና፣ ኤትሊስት ኣነ በዛ ናይ ባቢሎን ዝረኣኽዎ፣ ስክሪፕት ጽሒፍካ ምስ ሃብካዮም ከተሓጻጽርዎ ክብሉ ይጎድእዎ እዮም። ኢንፋክት ሓቂ ዘረባ ኣብ ባቢሎን ከምኡ ዓይነት ጸገማት እዩ ነይሩ። ነቲ ስክሪፕት ምስ ሃብናዮም ባዕላቶም ከመሓይሽዎ ፈቲኖም፣ ምናልባሽ ብናይ ግዜ ጉዳይ ይኹን ወላ ናይ ካልእ ጉዳይ ኣይፈልጥን። ሕጂ ኣብ ሓደ ሓደ ነገር ሃስዮማ እዮም ነታ ፊልም። ከምታ ዝሃብናያ እንተትጸሓፍ ነይራ፣ it would make any difference። ሕጂ ንምሳሌስ፣ ወላ 2 ሰዓት ተወሰድ እታ ፊልም። እንድሕር ጽቡቕ ፊልም ኮይኑ፣ ትሬለር ኮይኑ፣ ዝስሕበካ ኮይኑ፣ ወላ 2 ሰዓት ኮፍ ይብል ሰብ። 2 ሰዓት እንፈራ፣ 3 ሰዓት። በዓል ዳይናስቲ ዝበሃሉ ፊልምታት very exciting ዝነበረ፣ 3.5 hours ጠጠው ኮፍ ኢሉ ሪኦ ነይሩ ሰብ። ነዚኣ እውን ከምኡ ክትግበር ምኻለት ነይራ። ግን እቲ ሓደ ሓደ ንዓቶም ክጥዕሞም ኢሎም ዘውፅኦ ነታ ፊልም ሃስዮማ። ድሓር እንተተደልዩ ኸዓ ነቲ ዝጸሓፋይ፣ ነቲ ጸሓፊ፣ ነቲ ደራሲ ጸዊዖም፣ ኖ፣ እዚአን ከምዚ ከምዚ ኮይነን፣ ኣበይና ነቑረጻ፣ ኣበይና ነብላ፣ ብኸመይ ከ ነዕርያ ክበሃል ክኽእል ነይርዎ። ከምኡ ገይሮም ግን ሰኢሎም ሰሪሖም። ኦፍ ኮርስ፣ እታ ፊልም ደሓን እያ፣ ግን ብዙሕ ከኣ ዝጎድላ ነይርዋ። ዝበለጸት ከኣ ክትከውን ምኸኣለት ነይራ ኢለ ኣምን ኣነ። እወ፣ ኣነስ ባህርያዊ ኮይኑ እንዲ ዝስማዓና ሓደ ሓደ ግዜ፣ ዓበይቲ ፊልምታት ለስ ሚዘራብል፣ እወ። ንኣብነት ናይ ቪክተር ሁጎ እንተ ደኣ ርኢና፣ እወ። ብመልክዕ መጽሓፍ ኣንቢብካ ኣብ ፊልም ክትሪኣ ከለኻ ይጎድለካ እዩ። ካልእ ምናልባት ሕጂ ኣብ ግብረ መልሲ ናይቲ ስራሕ ቅድሚ ምስጋርና፣ ኣገባብና ኣብ ስክሪፕት ከመይ ጥንቃቐታት ክንገብር ይግባእ? ኣብ ሓደ ዛንታ ረኺብና ኢልና ናብ ስክሪፕት ክንቅይሮ ከለና እንታይ እንታይ ጻዕርታት ክነካይድ ይግባኣና ከም ምኽሪ? ሕጂ ካብ መጽሓፍ ናብ ስክሪፕት ክትልውጦ ከለኻ፣ ከምዚ ብእንግሊዝኛ ቨርቦዝ ዝበሃል ከታብዝሓሉ የብልካን። ቨሪ ስትሪክት ዝኾነ እንታይ ሽሙ፣ ኣብቲ ስክሪፕት መብዛሕትኡ ዳያሎግ እዩ። ክልተ ነገር እየን ዘለዋ። እቲ ሓደ ዳያሎግ እዩ። እቶም ገጸ ባህርያት እሳቶም ዝዘራረብዎ ዝመላለስዎ እዩ። እቲ ሓደ ከዓ ዲስክሪፕቲቭ እዩ። እሱ እንታይ እዩ? ኩነታት ኢኻ ዲስክራይብ ትገብሮ። ሕጂ እሱ ኣብቲ ግዜ ኣይኣቱን እዩ ዲስክሪፕቲቭ ትብሎ። ሕጂ ንምሳሌ ኣብዚ ጸኒሑ ድሓር በቲ ገይሩ ክዘልል እዩ፣ በቲ ገይሩ ክወጽእ እዩ፣ ከምዚ ክገብር ገለ ትብሎ ኣብኡ፣ ኣብቲ ፊልም እዩ ዝረአ እምበሪ ኣብቲ ስክሪፕት ብዙሕ ከም ክስታይ ኢኻ ትሕዞ ማለት እዩ። ስለዚ ስኒ፣ እቲ ዳያሎግ ክስታይ ክኸውን ኣለዎ። ብዝተኻእለ መጠን ክሓጽር ክኽእል ኣለዎ። ግን ከተሕጽሮ ክትብል ከኣኒ፣ ቁም ነገር ዘለዎ ነገራት ከተውጽኣሉ የብልካን። ሕጂ ሓደ ፍርቂ ገጽ ሙሉእ፣ ሓደ ሰብ ዝዛረቦ እንተኾይኑ ኣይጥዕምን እዩ። ዋላ ነቲ ዝሰምዕ፣ ነቲ ዝርኢ እውን ኣይጥዕምን እዩ። ነዚ ክትበታትኾ ክትክእል ኣሎካ። ከመይ ጌርካ ከም ትበታትኾ ክትፈልጦ ትኽእል ኢኻ። ነታ እንታይ ሽሙ ኢሹ ርኢኻ ንዓተን ኣብ ኖ፣ ኣብ መንጎ እቲ ሓደ ይኣቱ፣ ኣብ መንጎ እቲ ሓደ ካልእ ይኣቱ እንዳገበርካ ነተን ዳያሎግ ከተሕፅረን ትኽእል ኢኻ። እቲ ዲስክሪፕቲቭ ግን ነቲ ዳይረክተር ይጠቕሞ እዩ። እንታይ ክገብር ከም ዘለዎ እዩ ዝነግሮ። በዚ ገይሮም ይጎዩ ነይሮም፣ ድሓር ካብዚ ናብቲ እዮም ዘሊሎም፣ ድሓር ከምዚ ገይሮም ገለ ክበሃል ከሎ ነቲ ዳይረክተር እዩ መብዛሕትኡ እንታይ ሽሙ ዝገብሮ ነቲ ፊልም። ስለዚ ኣነ እንታይ እየ ዝብል መስለካ፣ እተን ዳያሎግ ክሓፅራ ኣለወን፣ ግን at the cost of meaning ዘይብሉ ክኸውን የብሉን። ቁም ነገር ከም ዘለዎ ወይ ከም ዘርኢ ገይሩ ክፀሓፍ ኣለዎ እቲ ዳያሎግ። እቲ ዲስክሪፕሽን ወላ ሓንቲ እንታይ ሽሙ የብሉን፣ ግን ነታ ስክሪፕት ከናውሓ ስለ ዝኽእል ንዕኡ እውን ተተሓፃፅረሉ፣ ኣብ ክንዲ ነዊሕ ሰንተንስ ተምፅእ ሓፂር እንታይ ሽሙ ትገብረሉ መገድታት ክትደልየሉ ክትክእል ኣለካ። ዶክተር፣ ኣብታ መፅሓፍ ክመልሰካ። እታ መፅሓፍ ኣብ ቋንቋ ከምቲ ዝገለፅካዮ ኣዝዩ ቀሊልን ተነባብን እዩ። ሓሳባትን ዛንታን እውን ተኣሳሲሩ እዩ ዝኸይድ። ክንደይ ግዜ ተጥፍኣሉ ንሓደ መፅሓፍ ክተዳሉ ማለት እዩ? ብኣጠቓላሊ ኣዝየን ብዙሓትን ዓበይትን መፅሓፍቲ ኢኻ ደሪስካ ዘለኻ። ሕጂ ኣብታ ባቢሎን መሰረት ጌርና ንባቢሎን ብግዜ ክንዕቅኖ ክንደይ ግዜ ወሲድልካ? ሕጂ እንታይ ድዩ መስለካ፣ ንዓይ መፅሓፍ ክፀሓፍ ከሎ ንክልተ ፐርፐዝ እዩ ዝፀሓፍ። ሓደ ንሓበሬታ እዩ፣ ንትምህርቲ እዩ። ከምዚ ዓይነት መፅሓፍ ብዙሕ ግዜ ክጠፍኣሉ ኣለዎ። ስለምንታይ? ካብ ሓንጎልካ ጥራይ ኣይወፅእን እዩ። ሪሰርች ክትገብር ኣለካ፣ ብዙሕ መፅሓፍቲ ከተንብብ ኣለካ፣ ሰባት ክትውከስ ኣለካ። ድሓር ነዚታት ኣብ ቁም ነገር ዘለዎ መፅሓፍ ኮንቨርት ክትገብሮ ተጠንቂቕካ ክትፅሕፎ። ምናልባት እዚ ነዊሕ ግዜ ይወስድ ይኸውን። ልበ ወለድ ካብ ሓንጎልካ እዩ ዝወፅእ። ኦፍኮርስ ትርእዮ ትሰምዖ ገለ ምልክታት ኣሎ፣ ግን እሱ እውን ኣብ ሓንጎልካ እዩ ዘሎ። ሕጂ ኣነ እንድሕሪ ሓንሳእ ነቲኣ ፕሎት ረኺበያ፣ እታ ፕሎት ተልያ፣ ንምሳሌ ኣብ ሓደ ፍርቂ መዓልቲ ሓደ 10፣ 15፣ 20 ገፅ እፅሕፍ እየ። ሕጂ ኣብኡ ግን ኣይጭነቕን እየ፣ ከመይ እዩ ገለ ገለ ጥራይ ከም ዝመፀለይ፣ ኣብቲ ሓንጎለይ ዘሎ ምስ መፀለይ እየ ዝፅሕፍ ወይ ታይፕ እገብር ገለ። ከምኡ እንዳበልኩ ምስ ፀሓፍኩ፣ at the end of the day ክውዳእ ከሎ እቲ መዓልቲ ሽዑ ካብ መጀመርያ ርእዮ ሰንስ ይህብ ድዩ ኣይህብን እዩ። የንብቦ ይእርም፣ የንብቦ ይእርም፣ ድሓር ከወሳስቦ ይፍትን፣ ደይሰማማዕ እንተኮይኑ ካንስል ይገብሮ። ከምዚ እንዳገበርኩ ቀሊል ዝኾነ እንታይ ሽምታት ይመፀልካ እዩ። ሓደ ካብቲ ዓቢ ቁም ነገር ናይ ስፔሻሊ ልበ ወለድ ክትፅሕፍ ከለካ ተመላሊስካ ክትሪኦ ክትክእል ኣለካ። ሓደ ክትሓስብ ኣይትውዓል። ኣነ ኣይሓስብን እየ። እሞ ድሓር እንታይ ክገብር? ሳሙኤል ከመይ በይን ከይዱ ክብሎ፣ እንድሕር ትብል ኮይንካ ትጠፍእ ኢኻ። ሳሙኤል ትብል ዘሎ ጥራይ ስእልካ ትፅሕፎ፣ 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 ድሓር ተመሊስካ ግን ትሪኦ። ካልኣይ ከዓ ነዚኣ ደኣ እሞ ፈትዋ ድኾኑ፣ ገሊኦም ደኣ ካልእ ዓይነት ዘረባታት ደኣ ከየምፁላ፣ ወላ ምስቲ ናይ መንግስቲ ኣተሓሳስባ ኸ ትኸይድ ድያ ኣይትኸይድን ድያ ክልውጣ፣ ከምኡ እንድሕር ኢልካ መፅሓፍ ኣይትፅሕፍን ኢኻ። ኣይትገደስ ናይቲ ካልእ። ሰብ ከንብበልካ ጥራይ ኢኻ ትደሊ። ሰብ ከንብበልካ ክትደሊ ከለኻ ከዓ ካብ ሓንጎልካ ዝወፀ ኩሉ ስእልካ ኢኻ ተእትዎ። ኣፍስሶ ናብኡ። ምስ ፈሰሰ ሽዑ ቀስ እንዳልካ ንዑታት ኤዲት ትገብሮ ወይ ከዓ ትእርሞ ትኽእል። ሕራይ። ዶክተር፣ ሞያኻ ሕክምና እዩ። እቲ ሞያ እቲ ከዓ ኣዝዩ ግዜ ዝበልዕ፣ ምስ ብዙሓት ዘራኽብ፣ ልዕሊ ኩሉ ድማ ፀማዳይ እዩ። ምስ ናይ ፅሑፍ ህይወትካ ከመይ ይዛመድ? ኣነ ሕጂ እቲ ናይ ሕክምና ትምህርቲ ዳርጋ ኣብ 1971 እየ ወዲኤ። ድሓር 3 ዓመት ካብኡ ናብ መቐለ ከይደ ሰሪሐ። ካብኡ ድሓር ኣብ ኣስመራ መፅአ ኦል ዘ ታይም ሰሪሐዮ። ነዊሕ መፅሓፍ ከም ዝፅሕፍ ገለ እውን ኣይፈልጥን እየ ነይረ። ክፅሕፍ ከም ዝኽእል ኣይፈልጥን እየ ነይረ። ግን ሪፖርት ፅቡቕ ክፅሕፍ ይኽእል ነይረ። ደብዳቤታት ክፅሕፍ ይኽእል። Without any problem። ሓደ ደብዳቤ ወላ 10 ገፅ እንድሕር ህልዮ ኣብ ሓንቲ ሰዓት ኮፍ ኢለ ኩሉ ፅሒፈ ዝሰዶ እዩ ነይሩ። መፅሓፍ ምፅሓፍ ካብ ዝጅምር ግን ኣብ ግዜ ናፅነት እዩ። ድሕሪ 1991 እዩ ነይሩ። ሕጂ ኦልሬዲ እቲ ናይ ሕክምና ትምህርቲ ኦፍኮርስ መመሊስካ መመሊስካ እንዳንበብካ ኢኻ ከተሐድሶ ዘሎካ። ንዑ ዝኸውን ግዜ ነይሩኒ። ድሓር ከዓ ክሳዕ 91 ዝነበረ ግዜ ብዙሕ ስራሕ ሰሪሐ ስለ ዝነበርኩ እንታይ ከም ዘድልየኒ ከንብብ፣ ምስዚ ናይዚ ህዝቢ ዘሎ ፀገማት እንታይ እዩ፣ ኣየናይ ኣየናይ ክወስድ ዘሎኒ፣ እቲ ደይሰርሓሉ ዘይጥቀመሉ እንድሕር ኮይነ ብዙሕ ኣይግደሰሉን እየ። እተን ኣገደስቲ ዝብለን ሕማማት ይኹን ኩነታት ግን የንብበን ንዓኣተን። ድሓር ግን ግዜ ይገብር። ሕጂ ሕሙም እንዳረኣኹ ፅሕፍ እየ ኣነ። ሓደ ሕሙም ክሳዕ ወፂኡ፣ እቲ ሓደ ሕሙም ክሳዕ ዝመፂኡ ኣነ ከዛረቦ ዝጅምር ሓደ ኣርባዕተ ሓሙሽተ ላይንስ ዝፅሕፍ ኣብዚኣ እንታይ ሽመይ ገይረ። ፅቡቅ ድዩ ፅቡቅ ኣይኮነን ኣየገድሰንን እዩ። እቲ ሓሳባተይ ግን ኣብኡ ኣቐምጦ። ካልእ፣ መኪና ገለመለ ኩሉ ገዲፈ ካብ ገዛይ ብእግረይ እየ ስራሕ ዝኸይድ። ካብ ስራሕ ከዓኒ ብጀካ ቀትሪ ገዛ ይመፅእ። ሕጂ ምስ ሰብ እውን ኣይራኸብን እየ። መሬት እንዳረአኹ እየ ዝኸይድ። ሽዑ ግን እፅሕፍ ኣለኹ፣ ሓስብ እየ ዘለኹ። ሕጂ ካብ ገዛይ ክሳዕ ስራሐይ ዝሓሰብኩወን ኣብ ስራሕ ምስ ኣተኹ ኣነ ኣተን ጆት ይገብረን። ሕጂ እዚታት ብዙሕ ዕድል እዩ ዝህበካ። እዚ ናይ መገዲ እንታይ ሽሙ ብዙሕ ቁም ነገር ኣብ መገዲ ከለኻ እዩ። ድሕሪ ክስታይ ኮንካ፣ ምስ ብዙሕ ሰብ ትፋለ፣ እንታይ ኢልካ ኣይትሰርሕን ኢኻ። ድሓር ናተይ መገዲ ሰብ ዘይብሉ እንዳመረፅኩ እየ ዝኸይድ። ኣብታት ሽዑ ብዙሕ ቁም ነገር ክገብር ይኽእል። ብኸምዚ ከምዚ እየ ኣነ ዝሰርሖ ነቲ መፅሓፍ። ኣብ ምስኡ ተኣሳሲሩ ዝኸይድ እቲ ስነ ምግባር እንብሎ፣ ሓደ ሰብ ብኩሉ ምስ ሓደ ሕብረተሰብ ተፀንቢሩ ክነብር፣ ምስቲ ሰባት መሲሉ ክካየድ እንተኮይኑ ስነ ምግባር ክህልዎ ኣለዎ። ኣብ ፅሑፍካ ኣገዳሲ ነጥቢ ምዃኑ እዩ ዝዝረብ። እስከ ዶክተር ብተመክሮኻ ስነ ምግባር ናይ ስነ ፅሑፍ ዝበሃል እንታይ እዩ? እዚ ኣብ ናተይ ስነ ምግባር ኣብ ስነ ፅሑፍ ካብ ምንታይ ይመፅእ ይመስለካ? ካብቲ ናይ ሕክምና ይመፅእ። ኣብ ሕክምና ምስ ብዙሓት ሰባት ኢኻ ትፋለጥ። ሕጂ ምስኣቶም ትገብሮ ዝምድና ወይ ቁም ነገር ንኻልእ ኩሉ ህይወትካ የበሎ እዩ። ድሓር ኣብቲ ናይ ሕክምና ዓለም ከዓ፣ ከምዚ ሓኪምን ሕሙምን ጥራይ ኮንካ እንድሕር ኮንካ ትሰርሕ፣ ስማዕ፣ እቲ ሕሙም ገለ ክነገረካ ከሎ፣ ስማዕ እንዶ፣ ስቕ እንዶ፣ ኣነ ዲ ሓኪም ንስኻ ወይ ገለ ከምኡታት ዓይነት ትብሎ ተኾንካ ብዙሕ ኣይትመሃርን ኢኻ። ምስኡ ግን ዳያሎግ ብዛዕባ ስድርኡ፣ ብዛዕባ ስርሑ፣ ብዛዕባ ፀገማቱ፣ ብዛዕባ ገለ እንዳተዛረብካ ከተዕልሎ ከለኻ ካብኡ ብዙሕ ኢኻ ትመሃር። ነዚ ሽዑ ኣነ ናብቲ ናይ ስነ ፅሑፍ ከዓኒ ኮንቨርት ይገብሮ። ብኸምኡ ከዓ ምስ ዝኾነ ይኹን፣ ድሓር ምስ ሰብ ብዙሕ ክትራኸብ ኣይትኽእልን ኢኻ ክትፅሕፍ እንድሕር ኮይንካ። እንድሕር ብዙሕ እንዳ መርዓ ትኸይድ ተኾንካ፣ ምስ ሰብ እንተሃለካ ፓርቲ ክትከይድ ተኾንካ መፅሓፍ ኣይትፅሕፍን ኢኻ። ካብ ኩሉ ኢኻ ትርሕቕ። ነታ ናትካ ስራሕ ጥራይ ትሰርሕ። ምስ ወዳእኻ ክትዘራረብ ትኽእል ኢኻ ማለት እዩ። ሕራይ፣ ምናልባት ኣብዚ ቀዳማይ ክፋል ዕላልና፣ ዝያዳ ኣተኩሮና ኣብ ባቢሎን እንድዩ። ሕጂ እውን ኣብቲ መጠቓለሊ፣ ናብኣ ተመሊስና ኢና ክንቅጽል። መጽሓፍ ባቢሎን ኣብዚ እዋን እዚ ኣብ ፊልም ቀሪባ ኣላ። ነሰራርሓ ገዲፍና ነቲ ዘለዋ ምዝርጋሕ እውን ገዲፍና ኣብ ግብረ መልሲ፣ ኣብ ትሕዝቶኣ ምስ ታሪኽን ምስ ክውንነትን ብምዝማድ እንታይ ግብረ መልሲ ኣለዋ? እቶም ንዓይ ረኺቦም ዘዛርቡኒ ከም ዝፈትዎ እዮም ዝነግሩ። ብዙሓት ነቲ መጽሓፍ ዘንበብዎ ከዓኒ፣ ኖ፣ ከምታ መጽሓፍ ኣይኮነትን እዮም ዝብሉ። ኣነ ምሳቶም ክዛረብ ከለኹ፣ ከምታ መጽሓፍ ክትከውን ኣይትኽእልን እያ፣ ናቹራሊ። ስለምንታይ? ብዙሕ ዝቆራረጽ እንታይ ሽምታት ስለ ዘሎ፣ ክትከውን ኣይትኽእልን እያ ይብሉ። ግን መብዛሕትኦም ሰባት ከም ተሓጎሱላ ይነግሩኒ፣ ጽብቕቲ እያ ይብሉ። እቶም ሓደ ሓደ ገጸ ባህርያት ኣብኡ ዘለዉ ናይ ብሓቂ ዝምስገኑ እዮም ዝብልዎም ኣለዉ። እቲ ሳሙኤል ኮይኑ ዝሰርሐ ወዲ ሕጂ ንምሳሌ፣ ወላ ብናተይ ኣተሓሳስባ እውን ብጣዕሚ ግሩም ዝኾነ ስራሕ እዩ ናብኣ ሰሪሑ። ወላ እቲኦም ዳይሬክተራት እውን እንተኾኑ፣ ካብቲ ዝበልናዮ ዓንቶይ ዝነበረ ጸገማት፣ ኣሰራርሕኦም፣ ወላ ከለር ናይቲ ፊልም፣ ሳውንድ ሲስተሞም ኩሉ ፐርፌክት እዩ ነይሩ። ኣሰኣእልኦም እውን ጽቡቕ እዩ ነይሩ። ኣብ ሓደ ሓደ ጸገማት ክህልዎ ክእል እዩ፣ ግን ምስቲ ቅድሚ ክሳዕ ሕጂ ክስራሕ ዝጸንሐ ፊልምታት ከተረኣዮ ከለኻ ናይ ብሓቂ ጽቡቕ፣ እንታይ ሽሙ፣ ጽቡቕ እዮም ሰሪሖማ። ሓደ ጸገም ኣነ ሕጂ ዝሪኦ፣ ወላ እቶም ዳይሬክተራት ዝኣምንሉ፣ እቲ ፊልም እንድሕሪ ፍቕሪ ዘይብሉ፣ ሰበይቲ እንድሕሪ ዘየላቶ ደኣ ከመይ ጌርካ ደኣ እዚ ሰብ ኣይፈትዎን እዩ፣ ኣይኮንን እዮም ዝብሉ። ሕጂ ነዛ ንባቢሎን እውን ከምኡ እዮም ኢሎማ። ድሓር ኣነ ክርዳእኒ ይኽኣልን። ከመይ ፍቕሪ? እዚ ሰብኣይ እዚ ሰነድ ሰሪቑ ንዕኡ ከግድፍዎ፣ ክቐትልዎ፣ ከጥፍእዎ ይሃድም ጥራይ ነይሩ። ይሃድም፣ ኣብ እንዳ ማርያም መቓብር ይሓድር፣ ካብኡ ኣብ ካልእ ይጸድፍ፣ ኣብ ገለ ይኣቱ፣ ኣብ ገለ። እንታይ ግዜ ኣለዎ እዚ ንፍቕሪ? ስለዚ ስኒ ትብል። ድሓር ግን ሓንቲ ሰበይቲ ከኣ ኣእትዮምላ ኣብኡ ደይነበረ ኣብቲ ስክሪፕት። I don't know፣ ነቲ ፊልም ኣጸቢቕዋ ድዩ ናይቲ ኣተወ ወይስ እንታይ ኣይርዳእንን እዩ ኣነ። ግን እቲ ፊልም እቲ ናቱ ስታይ ክረአ ክኽእል ኣለዎ። ሕጂ ናይ ሳሙኤል እዛ ናይ ባቢሎን ፊልም ሲሪየስ እያ። ኮፍ ኢሉ ከዕርፍ ነቲ ገጸ ባህሪ ኣይትህቦን እያ ዕድል። ኣሽንኳይ ዶ ንኸምኡሲ ኣብ መቓብራት እዩ ዝሓድር ነይሩ ንሱ። ሕጂ ንዕኡ ከምኡ ጌርካ ፍቕሪ ምክንያቱ ፍቕሪ ዝነበሮ ምስቶም ስድርኡ ዝነበረሉ ክሳዕ ዝሞቱ ካብኡ ንኔው ተጠፊኡ። ሕጂ ነዚታት ገዲፍካ፣ ድሓር ሲርየስ ዝኾነ ፊልም ስለ ዝነበረ ብዙሓት ካብቲ ካልእ ፊልምታት እውን እንተኾነ እዛ ዝሓሸት እያ። ድሓር ዲፍረንት እንታይ ሽሙ ዓይነት ክስታይ ፊልም ኮይና ረኺብናያ ዝብሉ ብዙሓት ሰባት እዮም። ሕራይ፣ ምናልባት ብዙሓት ኣብ ዕምቆት ትሕዝቶኣ ኣዝዮም ከም ዝፈትውዋ እዮም ዝዛረቡ። ብዙሓት እውን ይጽሕፉላ ኣለዉ። እቲ ቀንዲ ዛዕባ ኸኣ፣ ከይተረድኣካ ንሃገርካ ዝበታትን እሞ ኸኣ ጥዑይ ድመስለካ ኣገባባት ስለ ተቃልዕ ዝብል ግብረ መልሲ እውን ኣሎ፣ ካብቲ ብዙሕ ውሑድ ማለት እዩ። እሞ ዶክተር፣ ቀዳማይ ክፋል ዕላልና በዚ ክንዛዝም፣ ስለቲ ዝሃብካና ሓበሬታ ኣዚና ነመስግን። ኣብ ካልኣይ ክፋል ክሳብ ንራኸብ ከኣ ብሩኽ ቅነ። ዝኸበርኩም ተኸታተልትና፣ ቀዳማይ ክፋል ዕላል ምስ ዶክተር ክብረኣብ ፍረ በዚ ዛዚምና ኣለና። ስለ ምክታልኩም ኣዚና ነመስግን። ካልኣይ ክፋል ዝቕጽል ሰሙን ክኸውን እዩ። ክሳብ ሽዑ ብሩኽ ቅነ።